سلام زخبركم تخطات السماي درتنا لو معنتي حانت حصار فيديو بزعبا سلست حتوتات قصال اب تيوري زمصامو بزح سبكا زترفن تباهيل اب غازيتا زوصي كم صالكم دلي كم نريو زلنا بز فيديو اب دين سي دي دلو حجي تا لينك بزلا مالتي اب تحتون كغبروا لكم زازتن سلست حتوتات نعين نمرأيو مالتي تا قداميتي زي انريا زلنا خوينا سازي نابنت تحطو ابزي تحت مالتي فار هي استاتيلات هاستيت اتر ادو هار باسر دتشلته ዛ ሽልት እዚኣ ሱነ ናይ ቆልዑትና ተፃወቱ ገዛ መኪና ዘለዋ ምስ ሓለፍካ ናትካ ሃስቲየት ናትካ ናህሪ ወይ ስፒድ ክንደዩ ክኸውን ዘለዎ እያ ትብል ስለዚ ብሓፈሻ እውን ሓንቲ ስፒድ ተዘይሃልዩ 50 ኢና ንብል ምሽ ገዛውቲ እንተኮይኑ ከዓ ሱነ ትረት ትፅሓፎሞ 30 ትኸውን ናይዚኣ መልሲ ድማ ኣብ ታሕቲ ፅሒፎም ኣለዉ ኣብዚ ጋዜጣ ኣብዚ ቬጌ ኦንላይን ወይ ኣብ ዲንሲደ ጋንግ ፋርት እያ ትብል ስለዚ እንታይ ማለት ልክዕ ከምዚ ኣጋር ዝኸይድ ዘሎ ቆልዑ ዝፃወቱ ገለ ስለ ዝኾኑ ልክዕ ከምዚ ኣጋር ዝኸይድ ዘሎ ክትከይድ ኣለካ ማለት እዩ ብሓፈሻ ጋንግ ፋርት ማለት እታ መልሳ እዚኣ ኮይና ኣብ ምዝዋር ብልክዕ እዚኣ እንተሓሊፍካያ ግና ክንደይ ትከይድ ኣለካ ማለት እዩ ጋንግ ፋርት ከባቢ 6 ኪሎ ሜትር ኣብ ሰዓት ክትከይድ ኣለካ ማለት እዩ ክንህር የብልካን ማለት እዩ ብተዘዋዋሪ እዚኣ ተቐዳሚት ሕቶ እያ ስለዚ ናይዚኣ መልሲ ነዚኣ ምስ ሓለፍካ ክንደዩ ናትካ ሃስቲሄት ናትካ ናህሪ መልሳ ቀዳሚቲ ጋንግ ፋርት ማለት እያ ዛል ቀዳሚት ለዓል ዘላ ማለት እያ ካልእቲ ንታሕቲ ወሪድና ንሪኤና እቲ ጋዜጣ ዝያዳ ብዛዕባ ዝቕየር ዘሎ ቲዮሪ ሓሳባት እዩ ካልእቲ ሕቶ ከዓ እዚኣ ማለት እያ እንታ ካልእቲ ከዓ እዚኣ እዛ ሽልቲ እዚኣ ነቲ ናትካ ናይ ምዝዋር እዛ ምልክት እዚኣ ናይ ትራፊክ ሳይን እዚኣ ነቲ ናትካ ናይ ምዝዋር ትርጉም እንታይ ኣለዎ ንኣብነት ኣነ በዚኣ የማን መፅእ ተለኹ እዘን ክልተ መኻይን ከዓ እዛ ንእሽተይን እዛ ዓባይን ብፀጋሚ ኣለዋ እዚኣ ምልክት እዚኣ እንተሪእየ ኣማዕደ እንታይ ትርጉም ይህበኒ ንዓይ ኖርማሊ ትርጉማ እዛ መኪና እዚኣ እዛ ፀጋም ፀላም ስለ ዘላ እዘን ክልተ መኻይን ትኽ ኢለን ክኸዳየን ዝሕወሰን መኪና ወይ ትራፊክ ወይ ተሽከርካሪ የለን እዚኣ ቀያሕ ግን ብየማን ዝሕወሳ ተሽከርካሪ ኣሎ ማለት እዩ ስለዚ ብየማን ዝሕወሳ ተሽከርካሪ ካበይ ክመፅእ በዚታት እዩ ክመፅእ ማለት እዩ በዚ ከፋት ናይ ጎቦ ንሪኦ ዘለና መፂኡ ኣብዚታት ክሕወስ እዩ ስለዚ ኣነ በዚ መፅእ እንተለኹ እንታይ ማለት እዩ ምስታ ብኡ ትመፅእ ትራፊክ ፍሊተ ክገብር ኣለኒ ፍሊተ እንታይ ማለት እዩ ልክዕ ከምዚ ናይ ቻርኔራ ንክልቴና ማዕረ መሰል ሃሊና ሓደ ቀዲሙ ኣቱ ሓደ ይስዕቦ ድሕሪኡ ዘሎ ቀዲሙ ኣቱ ድሕሪኡ ዘሎ ከዓ ካልእ ስዕብ ማለት እዩ ስለዚ እዚኣ ንዓይ እንታይ ትርጉም ኣለዋ ፍሊተ ናይ ምግባር ማለት እዩ ብዙሓት መኻይን ይኣትዋ ኣለዋ ተዓዚበ ሽዑ እንታይ ይገብር እዚአን መኻይን ከዓ እንተደኣ ከእትዋ ንኽእለን ድሕሪአን እንተደኣ ቦታ ኣለኒ ኮይኑ ንፀጋም ክሰግረለን ዝበለፀ ማለት እዩ ተዘይኮይኑ ግን ተሰማሚዕና ሓደ ቀዳማይ ኣቱ ዳሕራይ ካልኣይ በቲ ናህርናን ኣቀማምጣናን ወይ ቦታናን ከምኡ ንገብር ማለት እዩ ስለዚ ናብቲ ምዝዋር ዝያዳ ድሂበ ዛረባ ኣለኹ ከም መልሲ ናይ እዚኣ ግና ኣብ ታሕቲ ፅሒፎም ኣለዉ ንኣብነት የዲ የሞ ፎርቨንተ ፍለቲንግ med trafik fra sidevejen sidevejen ካብቲ ጎኒ ዝመፅእ ትራፊክ ምስኡ ፍለቲንግ ክገብር ኣለኒ ማለት እዩ ስለዚ እቲ ፍሊት ናይ ትራፊክ ከይዓንቀፍና ንሕና ብዙሕ ጠጠው ከይበልና ወይ ንፀጋም ክንሰግር ኣለና ወይ ከዓ ምስቶም ብየማን ዝኣትውና ተሰማሚዕና ክንኣቱ ኣለና ማለት እዩ ስለዚ እዚኣ ቁፅሪ 2 ዲያትሩ መልሳ ማለት እዩ ንዕኦም ጊቭወይ ሳይን ወይ ገላ ሂቦምን እዩ ማዕረ እዩ ዘእትወና ሳልሰይቲ ሕቶ ብዙሕ ሰብ ዝጋገያ ትበሃል ልክዕ እዚኣ ምስ ታቅሳነት ንብላ ምልክት ወይ ፎሸ ሽረት ትህበና ሆይረ ረገል ተጥሕስ ወይ ከዓ ሆይረ ረገል ከምዘይ ምልከተና ትገብር ምልክት ምስኣ ትተሓሓዝ እያ እዚኣ ትሕቲ እታ ስሉስ ኩርናዕ ወይ ትሕቲ እታ ትሪያንግል ዘላ ማለት እዩ ስለዚ እታ ሕቶ እንታይ እያ ዱስካል ሬት ፍራም ኢክሪሰ በዚ ኣነ ሕጂ በዚ እየ ዝመፅእ ዘለኹ ማለት እዩ በዚ ነጥቢ ምልክት ገብሮ ዘለኹ ትኽ ኢለ ከዓ ብዚኣ መስቀላዊት መንገዲ ትኽ ኢልካ ክትከይድ ኢኻ ብላ ኣሎ ቫኣር ሪቲ ስለዚ እንታይ ይቁኖዕ ንኣብነት ሕጂ ብፊትካ መኪና ክትመፅእ ትኽእል እያ ብፀጋም ክትመፅእ ትኽእል እያ ብየማን ክትመፅእ ትኽእል እያ እዛ ምልክት ከዓ ሂብና ኣሎ ማለት እዩ ሕጂ እታ ጊቭወይ ጥራይ ዘይኮነ እታ ትሕቲኣ ዘለኻ ክንርኢ ኣለና ማለት እዩ ብሓፈሻ ጊቭወይ ሳይን ብክልተ ኣንፃር እዩ ዝወሃበካ ልክዕ ኣብዚኣ ግን እንታይ እታ ትርጉማ ወይ እታ መልሲ ትኽኢልና ምህርያ ሽዑ ናብቲ መግለፂ እታ መልሲ ሲ ኮይና ኣብዚ ታሕቲ ሂቦሞ ብዘለዉ የሃር ቪከፕሊክት ፎር ሞተነ ትራፊክ ሶም ስካል ትል ቨንስትረ
أنا في كابليكت علني تجديدك حلفهم علني مالتيو نتوم مزموزو ترافيك كاب صقام مالتي نامنت أنا بزمزي أنت لازم مكينة زي أتمت على مو نتصقام كنت خوينا نعون نتصقام مالتي نعين نتصقام زي كنا نعون نتصقام زي مزي أنا نتصقام كنت خوينا معناته نيمان سان نيمان تلا تطوع كل جزء قدنا تسعة حلف ناتو بوهير رجال نسات حلف الناس لازم خونت مالتي أبزقن نتصقام كنت كيت خوينا جن مخ أنا تخيل زخيت خوينا أب نورمال جزء زي عملك التزيت هلو زين كلتا ملك تزي هلوا نسان عاي قدام نتبني تخيل حلف سلزل زلو خانة زي مكينة زي أنا عاي قدام نتبني قبا حجيجن زي ملك سلزلوا تا فتناون ساب فتاني تزقبرات تخيل كات كيدها أنت تتتخكل يهرفي كابليت فورماتنا ترافيك سومسكال تيلفنستر مالتي انتي مالتيو متي ابزي زي مكينة تطوي حساب تحلف تطوك بالعلني سلامتاي خوم زخون زلو مهنياتو زات صلام حنصات انتي ترينا زلا نزات زن حنصات تنقولنا مالت اندين سلازي زن 4 حنصات 4 مسقلاو منقدي تا بنيوت مت زلا منقدي تا فوشش باي شيلت تا ويكا تا ناي قسانت شيلت اللوا مالتي سلازي نسيت منقدي سبو ماتيو قسينو تخيلو نابيكا تقصل تا ملكت تا ناي قسانت وي فوشش باي نبلا تخيلا نصقام يتقص لكع كم زي ابزي تسائلا زلا تا تصلم دمع بنيو ماتيا نصقام تطويا تقصل الله مش نعنا نيمان تمسلنا بنيو تاريخها نصقامم تطولا مالتي سلازي تعملسي اذا سيت خون الله مالتي لازي تي ملسي اب تحت له ابيلو مالتي ابزي زلو تملسي ملسن قداميتي غانغ فارتي لوالو 6 كيلومتر اب ساعات مالتي اب غزي فتنات حلف مسبلكايا تحت 6 كيد على كمان 10 تقلص اني كانوا بقولنا ناب 6 تورد بحفشه غانغ فارت ابكم خبابي ወይ ትሕቲኡ ሳልስ ካልኤቲ ዲልዋ ኣሎ ማለት እዩ ፍሌቲንግ ትራፊክ ኣብ የማን ዝኣቱ ሳልሴቲ ድማ ሲ ማለት እዩ የሃርቪ ከፕሊክት ኢሉ እዚ ንሕና ጠጠው ኢልና ንሕልፎም ማለት እዩ እቲ ናይ ቲዮሪ ፈተና ሕጂ ሰፕተምበር እዩ ዝበሃል ዘሎ ክቕየር ማለት እዩ ወላ ሓንቲ ሓድሽ ነገር የለን ክሳብ ሕጂ ዝመፅእ ለውጢ ድማ ብሓባር ተፀቢና ክንሪአ ኢና ማለት እዩ እዚ ዜናን ምልክታት ብዙሕ ሰብ ስለዝጋገየ እየ ምፅአን بحفشات زول حبريت أنا إيمي تيور خان من قار مالتي تصبوا مدلوات أبتحتي تلينك قرفلكمي بروح معالتي تشاو تشاو